ሰላም ክቡራትን ክቡራንን ተኸታተልቲ መደብና፣ ከመይ ቀኒኹም? ንዓመታት ኣብ ተዋጋኢ ሰራዊት ዝነበረን ድሕሪ ናይ 10 ግዜ መውጋእቲ ኣብ መወዳእታ ሓንቲ እግሩ በጃ ኤርትራ ንዝወፈየን ብድሕሪኡ እውን ኣብ ደጀን ብምዃን ቃልሱ ኣብ ምምጻእ ናጽነት ዝቐጸለን ገዲም ተጋዳላይ ኣብ ተዋጋኢ ሰራዊት ኣብ ዝነበረሉ እዋን፣ ብፍላይ ኣብ መወዳእታ ሰብዓታት ኩነታት ኣሰላልፍኡ ንሜዳን ኣብቲ ፈለማ ከም ተዋጋኣይ ዝነበረሉ እዋን ዝነበረ ኩነታት ቃልስን ዝድህስስ ቀዳማይ ክፋል ቃለ መሕትት ኣቕሪብናልኩም ኔርና ኢና። ሎሚ ድማ ምስዚ ገዲም ተጋዳላይ የማነ መንግስ ኣድሓኖም ካብ ዘካየድናዮ ኣብ ታሪኽ ብረታዊ ገድሊ ዘተኮረ ቃለ መሕትትና ካልኣይ ክፋሉ ሒዝናልኩም ቀሪብና ኣለና። ክሳብ ፍጻመ ትሕዝቶና ክትከታተሉና ብኽብሪ ዝዕድመኩም ኣዳላውን ኣቕራብን ናይዚ መደብ እዚ ኤፍረም ግደ። ሰናይ ምክትታል። እታ ናይ ዒላ በርዕድ ምዝላቕ ዝበልካያ፣ እወ። ኣብ ዒላ በርዕድ ጸላኢ ብዙሕ እዩ ከሲሩ። ብፍላይ ኣብ ታንክታት ብዙሕ እዩ። ውግእ ዒላ በርዕድሲ ኣብ ግዜ ምጽላቕ ጸላኢ ዝተሃስየሉ እዩ ብኸቢድ እሞ። ብጣዕሚ፣ ብጣዕሚ። ሕጂ ከቢድ እዩ ነይሩ ጥራሕ ኢልካ እኒኻ ሓሊፍካኒ፣ ክሳራታት ናይ ጸላኢ ማዕረ ክንደይ ነይሩ? ምኽንያቱ ከቢድ፣ ክሳብ ከቢድ፣ 30 ከቢድ። ታንክታት ዝኾና ገለ ዝብል እዩ። ታንኪ ብጠቕላላ ክሳብ 15 ታንኪ ሒዝና ወጺና ሽዑ። ህዝባዊ ግንባር ተማሪኸን ተታሒዘን ዝወጻ ጥራሕ። ክሳብ 40 ዝኾና ተማሪኸን ነይረን። ግን ገሊአን ኣብ ካናዳ ተጎንበዋ፣ ገሊአን ገለ፣ ገለ፣ ገለ ከተውፅአን ክትስሕብ ገለ መለ መዓት ክስታይ ስለ ዘሎ ዝወፃ ጥራሕ 15 ታንኪ ኣውፂኡ ከይዱ ህዝባዊ ግንባር። ከምዚ እዩ ነይሩ። መራሕቲ ቤን ረኸቡለን? ኣውቲስታታት። ኣውቲስታ ብኸመይ ረኸቡለን? ዋ፣ ኣለዉ እንዶ። ኣለዉ ብድሕሪት ዝመፁ ኩሉ ግዜ እኮ ኣለዉ እኮ ኣባላት ከቢድ ብረት። ድሓር ከኣ ኣብ እዋን ጸገም ከኣ ዝኾነ ተገልጠም፣ ዋላ ኣይታንቲ ዝነበረ የገልጠምጠም ትብል። ድሓር ከዕለካ እየ መጾ ንኸውን እምበር፣ ንእሽተይ ዋላ ማኪና ደይቦም ዘይፈልጡ ኣውፅኦም። ኣብዚኣ ናብቲ ኣርን ኣቢሎም ድሕሪ እለይ ኣቢሎማ ብዙሕ ክስታይ እዩ። ብዝኾነ ወፅአን ዝከኣል ተዓጢቑሉ ህዝባዊ ግንባር እውን፣ 15 ታንኪ ሒዙ ክወፅእ ከሎ ቀሊል ኣይኮነን። ብቁጽሪ ኸ ጸላኢ ክሳብ ክንደይ ይኸውን ረጊፉ? ማለትሲ ኣብ ጉድጓድ ኢኹም ዳርጋ ኣቲኹሞ። እወ። ብቁጽሪ I think ተዘይተጋግየ ሳብ 70,000 ሰራዊት እዩ ነይሩ። እንተደይተጋግየ። ታንክታት ክሳብ 200 ዝኾና እየን ነይረን እዮም ዝብሉ። ሕጂ፣ ኣዝዩ፣ ኣዝዩ ተዓጻጸፈ ቁጽሪ እዩ ነይሩ። ንሕና ተኣኻኺብና 5,000 ኣይንበጽሕን ኢና። እቶም ሰራዊት ተጋደልቲ ግን ነዚ ኩሉ ሕምሽሽሽ ኣቢሉ ተጋዳላይ ናህሪ ከኣ ስለ ዝነበሮ ካብ ኣፍ ደገ ኣስመራ ተመሊሱ ንድሕሪት ክምለስ ስለ ዘይተቐበሎ ስቕ ኢሉ ንቕድሚት ጥራሕ እዩ። ዋላ ሓላፊ እውን ኣላይ እውን ኣየድልየካን እዩ። ብዘለኻ ኢኻ ንቕድሚት ጥራሕ ትኸይድ። ዋላ ኣርባዕተ ሓሙሽተ እንድሕር ተረኺብካ ትውድድብ ኣቢልካ ባዕልኻ ስቕ ኢልካ ትኸይድ። ሓላፊ ትደልን ኢኻ። ከምኡ እዩ ነይሩ እቲ ውግእ። የማነ፣ ተሃሪምካ ኣብ መወዳእታ? ተሃሪመ። ማህረምትኻ ከኣ ከቢድ ወፂአ። እዩ፣ ብፍላይ ኣብ ተነቃፊ ከባቢ እሞ። እዋ። ዳርጋ ብብረት፣ ብብሬን እዮም ሒዞምኻ ወፂኦም ዘለዉ። M14 እዋ። እዋ። M14 ሒዞም እዮም ኣልዒሎምኻ። ከመይ ኮነ ማህረምትኻ? ከመይ ሓወየ? ክሳብ ክንደይ ከ ጸንሐ? ጸኒሐ፣ ቁስሊ ቀልጢፉ ሓውዩ። እታ ኢደይ ግን ለሚሳ። እያ ሓደ ኣብዚ መስበርቲ ነይርዋ። የማነይቲ ድያ? የማነይቲ ኢደይ። ነርቭ ከዓ ነይርዋ። ለሚሳ በቃ። ለሚሳ በቃ ከም ጭራ ካብ ትጠልጠል እንዳበለት እያ ትኸይድ ነይራ። እዚ ካብ ሕክምና ወፂና ኣብቲ ሕክምና ብርጌድ ኮፍ ኣቢሎም ንኣብዮም ንምስዳድ። ካልእ ነብሰይ ጥዑይ እዩ። እዛ ኢደይ ጥራሕ እያ ጠልጠል ትብል። እግረይ ከም ኢራ ብነጥር፣ ዋላ ሓንቲ ጸገም የብለይን። ሕጂ መጀመርታ መራሕ ባ ሓኪም ብርጌድ ካብ ሕክምና፣ ማእከላይ ሕክምና ምስ ወጻኹ፣ እቲ ሕክምና ብርጌድ ደብዓት እዩ ነይሩ። ደብዓት ነይሩ ታሕቲ ከይዱ። እቲ ሓይልታት ግን ኣብ ማዕሚደ ሓመድሉል ዝበሃል ኣሎ፣ ኣብኡ እዩ ነይሩ እቲ ሓይልታትና። ሕጂ ማዕሚደ ተኸድኩ፣ ቦጦሎና ኣብኡ ጸኒሕኒ፣ እቲ ሕክምና ቦጦሎና ኣትየ፣ እሞ ሓይለይ ክርኢ ኢለዮም፣ ሕራይ ኪድ ሓይልኻ ርኢኻ ምጻእ ኢሎም ሰዲዶምኒ። እቲ ሓይልና ሓመድሉል ነይራ፣ እኔው ገጻ ከይዳ። ንውሽጢ ኣትያ ሓመድሉል ዝብሎ ቦታ ኣሎ፣ ንሓለዋ። ከይደ ኣይከይድን እየ ኢለዮም። ቁስሊ ይብለይን ንሕክምና ዘምልስ የብለይን ኢለዮም። ብዝኾነ በገዲዶም ሰዲዶምኒ። ኣገዲዶም ሰዲዶምኒ። ሕክምና ቦጦሎኒ ኸዓ ንደብዓት ሰዲድኒ። ኣብ ደብዓት ንቕኒ፣ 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 እቲ ናይ ማዕሚደ ውግእ ተወዲኡ። ካልኣይ ወራር ከኣ ኣብ ማዕሚደ ተወዲኡ ማለት እዩ። ንሳልሳይ ወራር ይዳሎ ኣሎ ጸላኢ። ሕጂ ናይ ብርጌድ ዝነበሩ ህሱያት ንእንዳ ስንኩላን ክኸዱ ተኣኻኸቡ ነይሮም። እዚኣ ኣይተርፈኒ፣ ናተይ ከባድ እያ። ማለተይ ሲ፣ ንዓይ ደይከብደኒ እምበር፣ ከም ስንክልናስ ከባድ እያ። እዛ የማነይቲ ኢደይ ጠቕላላ ከም ጭራ ከብቲ እያ ጠልጠል ኢላ ነይራ። ካብኡ ክተኣኻኸቡ ርኢ ምስ ኣበልኮም፣ ምልቕ ኢለ ኣብ ሓንቲ ጎቦ ደይበ። መግቢ ገለ መለታት ገለ ሰሪቐ ሃቡኒ ኢለ፣ ማይ ሒዘ ኣብ ሓንቲ ጎቦ ደይበ። ሓኪም ብርጌድ ሃሰስ ተበለ፣ ሃሰስ ተበለ ስኢኑኒ፣ ከበግሶም ጠርኒፉ ከበግሰና። ኣበይ ከይዱ የማነ እንተበለ፣ እንድዒ ተባሂሉ፣ ንድፋዕ ረድዮ ገይሩ፣ ዋላ ንገለ ንገለ፣ የሎን ኣይመጻናን ኢሎሞ፣ ብዝኾነ፣ ክልተ መዓልቲ ውዒሎም። ክደልዩ እቲ ኩሉ ሩባ ሩባ ስቕ ኢሎም ደልይዎ። ኣበይ ተሓቢኡ ዘሎ ኢሎም። ኣነ ኣብ ጎቦ ኮይነ ሪኦም፣ ክልተ መዓልቲ ተሓቢኤ በኣ፣ ካብኡ ኣማሲኡ ሰዲዶሞም፣ ኣኪቡ ሰዲድዎም፣ ኣነ ኸዓ ምኻዶም ምስ ኣረጋገጽኩ ወሪደ። ይሪኦም ኣለኹ በሪኽ ኮይነ። ወሪደ ሽዑ ስሓቕ መይቱ ቁሱን፣ ቁሱን እዩ ነይሩ ሓኪም ብርጌድና። ክንደይ ጌርካ ኣብኡ ማለት እዩ? ክብሮም ቁሱን፣ ክልተ መዓልቲ ገይረ ኣብቲ ጎቦ። መግብኻ ኸ? መግቢ ለይቲ ወሪደ ወስድ። ለይቲ ወሪደ ካብቲ ምግብና ሓንቲ ነይራ ራቕያ ዝብልዋ ኣባል ናይቲ ሕክምና። ንዓ ወዲበ እዚኣ ጥርንፍ ቢላ ትበኒ። ጸብሐይን እንጌራይን ተሰኪመ ዕርብ እብል። ማይን ተሰኪመ ላዕሊ ጎቦ ድይብ። ከምዚኣ ኢለ ክልተ መዓልቲ ምስ ወዓልኩ፣ ምስ ከዱ ወሪደ፣ ምስ ረኣየኒ ሰሓቕ መይቱ። "ኣበይ ቀኒኻ?" ኢልኒ። "ንዓ ከርእየካ" ኢለ። እታ ጽላል እቲኣ ትሪኣ ዘላ እታ ጎቦ፣ ኣብታ ርእሳ ደቂሰ ቀንየ ኢለ። "እዚ ኩሉ ትገብሮ ክርእየካ ቀንየ።" "እንታይ ኮንካ?" ኢልኒ። "ክኸይድ ስለ ዘይደለኹ።" "በቃ በል ደሓን" ኢሉ ኮፍ ኣቢልኒ። ካብኡ ንቕጽል። ንቕጽል ሳልሳይ ወራር ኮይኑ፣ መሊሱ እቲ ቦታ ዘይውሑስ ኮይኑ፣ ይቕጽል ጉዕዞ ንንዮ ንበዓል ቀብርኦት ገጽካ። ምግዓዝ ኮይኑ ሓይልታት ግዒዘን ብጉያን ብገለን ብማርሳ ተኽላይ ኣውሪድዎ ጸላኢ ሰራዊት ኣውሪዱ ንደጀን እዩ ኣትዩ። እቲ ቀንዲ ደጀን መስመርና ንበዓል ማይመት ዋላ ንበዓል ፋሕ ናይ መሪሕነት ቦታ ዝነበረ ቤት ጽሕፈት ነዚታት ክኣቱ እዩ ተጓይዩ። ብዝኾነ ካብኡ ኣርሒቕካ ንድሕሪት ገጽካ ኮይኑ፣ ንቀብርኦት ኣዝሊቕና። ኣብ ቀብርኦት ከኣ ቀኒና፣ ቀኒና፣ ካብኡ ከኣ ኩላታ ኩነታት ምስ ርኤኽዋ መሊቖ ንድፋዕ ከይደ። መሊቖ ከይደ ብዙሕ ጸገም ኣጋጢሙኒ ብኡ። ዝኾነ ኣይተመለስኩን። ምስቲ ኣሃዱ ኢኻ ደሊኻ? ናብቲ ኣሃዱ እየ ከይደ። ድፋዕስ ናብ ኣሃዱ እየ፣ ናብ ሓይለ እየ ከይደ። ካብኡ ቀጺልና ኣብኡ ከምኡ እንዳበልና፣ ከምኡ እንዳበልና መቸም እንዳተኸራኸርና እዛ ኢድ ቁሩብ ምምሕያሽ ከተምጽእ ጀሚራ። ካብኡ ኮፍ ኢለ ሰትል ገይረ ብድፋዕ ሽዑ። ምስኦም ኮንካ? ምስኣቶም ኮንካ፣ ምስቲ ኣሃዱኻ? እወ፣ እወ። ተኺለ ኣብ ጋንታ እየ ኣትየ እኳ። ቁሩብ ምቅያር ጸኒሕኒ። እቲ መራሕ ጋንታና ነበረ መራሕ ሓይሊ ኮይኑ ጸኒሕኒ። ካልእ መራሕ ጋንታ ገይሮሞ ዝነበሩ ተሰዊኡ። እንደገና ካልእ መራሕ ጋንታ ጸኒሕኒ። ካብታ ጋንታና እዮም መራሕ ጋንታ ገይሮም ነይሮም፣ ሓደ መራሕ መስርዕ ዝነበረ። ንሱ ኸዓ ማዕሚደ ተሰዊኡ። ካብኡ ካልእ ሰብ ገይሮም፣ ሓድሽ መራሕ ጋንታን ኮሚሽነር ጋንታት ናይ ቀደም ናህና እዩ። ጸኒሖምኒ ግን ተሃላሊኹኒ እቲ ኮሚሽነር ጋንታ። ሰደኒ ጥራሕ ደልዩ። ኣነ ኸኣ ኣይከይድን ኢለ ተሃላሊኸ። ብዝኾነ ኣቢልና እቶም መራሕቲ ሓይልታት ሰሚዖሞ እቲ ገልጠምጠም መወዳእታ ደፎ ስቕ በል ባዕልና ኣለና ኢሎሞ። ስቕ ኢለ ተሪፈ። ብኸምኡ ተቐጺሉ እናማዕበለት እናማዕበለት ነዊሕ ኢና ቀጺልና ካብኡ። ውግእ ኢድ ምምሕያሽ እንዳገበረት ከይዳ። እንዳተመሓየሸት ከይዳ፣ እወ። ከምዚ ገይረ ክልተ ጻብዕተይ ኣእትየ ቃታ ክስሕብ ጀሚረ። ክቱር ድልየት እዩ። ካብኡ ጸኒሐ ጸኒሐ መድፋዕጂ ኮይነ፣ ነዊሕ ቀጺልና ካብኡ። ካብኡ ራብዓይ ወራር ኮይኑ መሊስና ቁሩብ ናብቲ ደሓር ዝነበረ መስመር ናይ ድፋዕ ናብኡ ዝሊቕና፣ ራብዓይ ወራር ኢና ዝሊቕና። ሓምሻይ ወራር ኣብኡ ኣሕሊፍናዮ። ከቢድ እዩ ሓምሻይ ወራር። ኩናት ዘይኮነ ንዐአን እቲ ቦታ ናይ ብሓቂ ቀቲልወን እዩ። ቁሩብ ቅልቅል ኢለናናሲ ቡምባይት ደርቢና ገለ ጌርና ኣጽድፍ ምስ ኣበልናየን ክንፍትሽ እንተወረድና ኣብቲ ጥቓና ከይበጽሓ ከለዋ ገሊአን ባዕለን መቓብረን ፍሒረን ኣብኡ ደቂሰን ነብሰን ኣዳግማ፣ ገሊአን ሽንተን ሰትየን መልሓሰን ተቖሊፉ ነቒጹ ብማይ ጽምኢ ርግፍ ኢለን ርግፍ በቲ የማናይ ሸነኽ ኢና ነርና ኸኣ። ኣጻምእ ነይርዎ። ንፋሕ ዘብል ኣጻምእ፣ ሰሜናዊ ራእሲ ሳሕል ኣጻምእ እዩ ብጣዕሚ። ማይ ዘለዎ ቦታ ኣይፈልጣን፣ ማይ ዘለዎ ቦታ ኣይከዳን እየን። ደቂ መሬት ስለ ዘይኮና ኣይፈልጦን እየን። ብጣዕሚ ተሃስየን፣ ብጣዕሚ፣ ብጣዕሚ። ሓምሻይ ወራር ካብኡ ጸረ መጥቃዕቲ ጌርና ነቲ ሒዘንኦ ዝነበራ ቦታታት ሰዲድናዮ ንግሬቶ ተቲፍናየን። ካብኡ ከዓ ተበግሶ ናይ ናቕፋ 79 ኬድና። ተበግሶ ናይ ናቕፋ ሓንቲ ወጠለኒ ካብ 23፣ ሓንቲ ወጠለኒ ካብ ብርጌድ 31፣ ሓንቲ ወጠለኒ ካብ ብርጌድ 4፣ ሰለስቲአን ቦጠለኒ ከም ብርጌድ ተጠርኒፈን ንሓገዝ ናቕፋ ከይደን። ኣብ ናቕፋ ተዋጊና፣ 16 መዓልትን ለይትን ተዋጊና። መቸም ሓደ ቦታ በጺሕና፣ ሓራስ ሓርማዝ ዝበሃል ቦታ በጺሕና። ጸላኢ ፈሪሱ፣ እቲ ተሓልበብ ተታሒዛ፣ ተሓልበብ ትበሃል ቦታ ነይራ፣ ግን ኣይ ቦታ ኩሉ ግዜ ክስታይ ትገብር። እቲ ተወዲኡ 16 መዓልቲ ለይትን ቀትርን ኢና ተዋጊእና። ሕጂ እቲ ተሓልበብ ምስ ፈረሰት፣ ኣብ ዝብለካ ዓንተቦ ክንመጾ ኢና ዝበልኩኻ፣ እቲ ብእምባ ምስ ወረድና ናብዚ ናይ ሓራስ ሓርማዝ፣ እልቢ ዘይብሉ ሓጺነ መጺን መሊኡ እቲ ቦታ ጽርግያ። ማካይንን ታንክታትን ጥራሕ። ቢተን ሰዲዱ ኣብ መበል 10 ማኪና ኣቃጺሉ፣ ማኪና ድያ ታንኪ፣ ካብቲ እግሪ እምባ ኣቃጺሉ፣ ካብኡ እንዳደፍኣ ከላግብኦ ጀሚረን ነቲ ባርዕ ከልሕምኦ። ዘሊልካ እቶ ኮይኑ ያላ ኣብ ማኪና ዝኽእልን ዘይክእልን ደይቡ ጥራሕ ተረግ ኣቢሉ፣ ትደፍኦ ናብዚ እሊ የብላ፣ ገሊኻ ትደፍኦም፣ ገሊኦም ባዕሎም ተረግ ኣብልዎን። ዝኾነ ሰብ ኣብ ማኪና ደይቡ ዝፈልጥ ዝፍትን። ከምዚ እንዳገበርና ኩለን ካብቲ ሓዊ ኣሊናዮ። ሽዑ ቀሊል ኣይኮነን። 95 ተሽከርከርቲ እዩ ሰሊቡ ህዝባዊ ግንባር። ኣብ ሰነድ ኣሎ፣ ዝያዳ ትፈልጥዎ ትኾኑ። እዚ ተጋዳላይሲ ንእሽተይ ዝኽእላ ነገር ክስታይ ኣይገብርን እዩ። ራብዓይ ወራር ወዲእና ኣለና። ራብዓይ ወራር ተወዲኡ ተበግሶ ናቕፋ በጺሕና። ናቕፋ ከይድና ከም ዝብለካ ሰለስተ ቦጦሎኒ ተዋጊእና ተመሊስና ንቦታና። ዘይተኣደነ ዓወት እዩ ነይሩ ሽዑ። ጸላኢ ብኸቢድ ኣኽሲርናዮ። ቦታና ተመሊስና ሰሜናዊ ምብራቕ ሳሕል። ካብኡ ክሳብ ውግእ ሓድሕድ ዝኸውን ውግእ ኣይነበረን ድሕሪኡ። ውግእ ሓድሕድ ምስ ተወደአ፣ ኣብ ባርካ ከለና ጸላኢ ንሻድሻይ ወራር መበገሲ ቦታ ክኾኖ ክሕዝ ፈንጠርጠር ብል ነይሩ። ወፂኡ ዳርጋ ካብ ቁርደት ወፂኡስ በዚ በዓል ከርከበት ኣቢሉ ደብረ ኣንስ ዝበሃል ጎቦታት ሒዙ ነይሩ። ሕጂ ኣብዚ ጸረ መጥቃዕቲ ንገብረሉ ካብቲ ደብረ ኣንስ ኣብኡ እዩ እዚ ዓንተቦ ዝደበልኩልካ ጎቦ ምስ ወፃእናዮ ሓደ ብጻይና ኣታ ወዲ ኤናና ኢሉ መጀመርታስ ነዛ ቃል እዚኣ ክእርም እንዳሞተ ከሎ እንዳተሰውአ ኣጆኹም ኣጆኹም ዓወት ንሓፋሽ ኢሉ ተሰዊኡ። ነዚኣ ሲ ዳርጋ ገሊኡ ሲ ትንፋስ እንዳጠለሞ እዩ ኣውፂእዎ እቲ ቃላቱ። ተራ ተጋዳላይ ድዩ? ኖ ኖ፣ ኮሚሽነር ጋንታ እዩ ነይሩ። ኮሚሽነር ጋንታ እዩ። መን ሽሙ? ወዲ ፀሃይቱ ይበሃል። ብሳጓ ኢና ንፈልጦ። ሽሙ እኳ እንዳ ክብሮም ይመስለኒ ሽሙ። ኣዘውቲርና ብሳጓ ንፅውዖ ስለ ዝነበርና በታ ሳጓ እየ ዝዝክሮ፣ ወዲ ፀሃይቱ ኢና ንብሎ ነይርና። ካብዚ ቀፂሉ ድሕሪ እቲ ውግእ ኣነ ቦጦሎኒ ቀይረ። ኣብ ቦጦሎኒ ክልተ ተቐይረ። ካብ ቦጦሎኒ ሓደ ቦጦሎኒ ክልተ ተቐይረ። ኣብ ቦጦሎኒ ክልተ በዓል መን ጸኒሖምኻ፣ ሓለፍትኻ፣ ዋላ ሓይልኻ እውን ቀይርካ ኣለኻ ኩሉ ማለት እዩ? ንገረና። እወ፣ ሕጂ ከምዚ እንዳበልና ንኸይድ፣ መስርዕ ካብቲ ቦጦሎኒ ክልተ ሲ ጋንታ ወፂኣ ነይራ። ወፂኣ ብመደብ ናይ ውድብ። ቦጦሎንታት ዝቆማ ነይረን፣ ክልተ ቦጦሎንታት ሽዑ። ቦጦሎን 73፣ ቦጦሎን 75 ዝበሃላ። ሕጂ ነዚኣተን ዘቆማ ጋንታታት፣ ጋንታ ጋንታ ካብ ብርጌድ ወፅኤን። ንሕና ኸዓ መተካእታ ናይታ ጋንታ ከካብ ቦጦሎኒ መስርዕ መስርዕ እንዳገበሩ ተኪኦማ ማለት እዩ። ሕጂ ሓንቲ መስርዕ ናብ ቦጦሎኒ ክልተ ከይድና ጠርንፍ ኢልና። ኣብኡ በዓል ጋፎን ወዲ ንጉሩን እዮም ጸኒሖም ንመራሕቲ ሓይልታት። እታ ጋንታ ሽዑ ተኣኻኸበት ስለ ዝኾነት፣ እፍሬም እምባ ይበሃል መራሕ ጋንታና ነይሩ። መስርዕ ካብ ቦጦሎኒ ሓደ ዝኸድና፣ መስርዕ ካብ ቦጦሎኒ ሰለስተ ዝመጸት፣ ቦጦሎኒ ክልተ ከኣ ናታ መስርዕ ኣዋጺኣ ሓንቲ መስርዕ ገይራ። ከምዚ ኢልና ኢና ነታ ጋንታ ተኪእናያ። ካብኡ ክሳብ ብርጌድ 23 ክሳብ መወዳእታ ፋሕፋሕ ክሳብ ትብል ኣብኣ ነይረ፣ ብዛ ዝብለካ ዘለኹ ሓይሊ። ኣብኡ ጸኒሐ መራሕ መስርዕ ኮይነ። ግዜ ሓሊፉ ሻድሻይ ወራር ተወዲኡ ናብ ሰላሕታ ግዒዙ። ካብኡ ብደረጃ ሓላፍነት፣ ብደረጃ መራሕ መስርዕ ንሰርሕ። ገለ ኣብ ሻድሻይ ወራር ሰለስተ ግዜ ተወጊኤ። እቲ ወራር ጥራሕ ከይተወደአ ተጀሚሩ ክሳብ ዝውዳእ ሰለስተ ግዜ ተወጊኤ። መራሒ መስርዕ ኢኻ ዘለኻ ሽዑ? ኖ፣ ኖ፣ ሽዑ ምክትል መራሕ መስርዕ እየ ነይረ። ምስ ተወደአ ሻድሻይ ወራር እየ መራሕ መስርዕ ኮይነ። ኣብ ሰላሕታ መራሕ መስርዕ ነይርካ ማለት እዩ? መራሕ መስርዕ ኣለኹ ብሰላሕታ፣ እወ። ከመይ ነይሩ ምረት ጽሙቕ ኣቢልካ ንገረና፣ ናይ ክልቲኡ፣ ብፍላይ ሻድሻይን ሻብዓይን ወራርሲ? ከቢድ እዩ ብጣዕሚ። ሰላሕታስ ሕጂ እተን ሻድሻይ ዝመረራ እንድየን ክልቲኤን፣ ሓንቲ ካብ ሓንቲ እውን ኣይትሓምቕን እያ። ሻድሻይ ወራር ከቢድ እዩ፣ ግን ዝኣክል ምድላው ተገይሩሉ እዩ። ብስነ ኣእምሮ ኹን ብዘለዎ ዓቕሚ ህዝባዊ ግንባርሲ ዝኣክል ምድላው እዩ ገይሩሉ ሻድሻይ ወራር። ስለዚ ሻድሻይ ወራር ኣነ ከቢድ ነይሩ። ክብደቱ ምንታይ እዩ? ገፊሕና። ገፊሕና። ንኣብነት ንሕናስ ባርካ ነይርና። እቲ ናይ ባርካ ወዲእናዮ ውሽጢ ሰለስተ ኣርባዕተ መዓልቲ። ወዲእናዮ ንጎላጉል ኣውሪድናዮ። ካብ ጎላጉል ከዓ ፋሕፋሕ ክብል ምስ ጀመረ ጸላኢ ኣታክ ኣበዚ ናይ ሰሜናዊ ምብራቕ ሳሕል ብበዓል ዜሮ ገይሩ ንወጀባ ተቐልቂሉ ነይሩ ጸላኢ። ወጀባ ማለት ደጀናይ። ንበዓል ዓምበርበብ ኣማዕድዩ ክሪኦ ጀሚሩ። ኣብኡ ህፍ እንዳበልና ብማኪናን ብእግርን ካብ ባርካ ኣብኡ ርኪብና ንዕኡ ጸራሪግና ኣሊናዮ። ሕጂ ኣነ ካብ ሕክምና ወፂአ ክመልቕ ንዛራ መሊቖ እንዳወፃኹ ኣብ ዛራ ብፅሕ ክብል ቦጦሎኒ ክትከይድ ስለ ዝፀንሐትኒ እየ ምስኣ ዝኸይድ። ይኸይድ ምስኣ ውግእ ኣቲና ኣብዚ ናይ ወጀባ ውግእ ከዓ ንፀላኢ ደፊእና ንግሬቶ ክሳብ ነፅድፎ ኣብኡ ከዓ ሓንቲ ግዜ ተሃሪመ መሊሰ ናብቲ ሕክምና ቦጦሎኒ ቢሎምኒ። ኣብ ሕክምና ቦጦሎኒ ከለኹ ከዓ መሊሶም እትፍ ኣቢሎሞ ሓመድ ዲበላይ ተቐልቂሉ፣ ጸላኢ ናቕፋ ተቐልቂሉ ተባሂሉ፣ ብእግሪ ንሓመድ ዲበላይ። ብእግሪ፣ እግረይ ዝዕንቅፍ ስለ ዘይተወጋእኹ፣ ኣብ ኢደይ ኣብ ዛተይ እዩ ነይሩ እቲ መውጋእቲ። ቀጺልና ኸዓ ካብኡ። ቀጺሎም ምስኦም ከይደ፣ እንደገና ብእግሪ ተመሊስና፣ ጸላኢ ተመሊሱ ጸኒሕና። ድሮ ንሕና ንናቕፋ ምስ ደየብናሲ፣ እሱ ኸዓ ኣግፊሑ ንየማን በዓል ብሌቓት እዚ ዝተዓለምናሉ ቦታ፣ ብምብራቑ ዘሎ ጎቦታት ቦታ ተወፊሩ። ኣብኡ ክልተ ቅነ ብዘይ ዕርፍቲ ተዋጊእና፣ ክልተ ሰሙን ብዘይ ዕርፍቲ ተዋጊእና፣ ንጸላኢ ዘፍ ኣቢልናዮ። መወዳእታ ጸረ መጥቃዕቲ ክንገብር ከለና ከዓ መሊሰ ከቢድ ተወጊኤ። ከቢድ ተወጊኤ ክሳብ ዓንዲ ሕቖይ ተተንከፈ ነይሩ። ዳርጋ ክልተ እግረይ ለሚሱ። ሕጂ፣ ጽልዋሲ በዚ ተይ እንዲ ኣትዩ፣ በዚ ተይ እንዲ ኣትዩ፣ ግዕ ኢልና ቡምባ ኢድ ክንድርቢ ብቕድሚት እንዳ ሃጀምናሲ፣ ምስ ተጸጋዕና ሓንሳብ ደው በሉ ኢሎምና። ድንን ኢለ ከምዚ ገይረ እዛ ርእሰይ ሕብእ ኣቢለ ኣብ ከውሒ፣ ኣብ ደንጎላ። በዚ እቲ ኢለይ፣ እቲ ዓንዲ ሕቖይ ኣይሰበሮን፣ ጽልዋ ጥራሕ ከምዚ ገይርዎ ወጺኡ። ክልተ እግረይ ለሚሰ፣ ከምኡ ኢለ ዓንበርበብ ከይደ፣ ሳልሳይ ግዜ ማለት እዩ ሕጂ። ባቃ ሻድሻይ ወራር ተወዲኡ፣ ድሕሪ ክንደይ ሃንደበት መልመስቲ ሲ ይርእይዎ፣ እዚ እግረይ በቲ ይልዕልዎ፣ ድርብይዎ፣ ሓፍ ኣብልዎ፣ ወድቕ፣ ዋላ ሓንቲ እግረይ ሲ ኣይሰርሕን ነይሩ፣ ክልቲኡ እግረይ። በቲ ኢለ ከምዚ ኢለ። ሓንቲ መዓልቲ ሃንደበት ከምዛ፣ እንታይ ኢኻ ትብሎ? ከምዚ ኤሌክትሪክ ተሓዘኒ፣ ወር ኣቢልኒ። ውይ ኢለ ስሕብ ኢለዮ እዚ እግረይ። ሓፍ ኣቢለ ዘይፈልጥ፣ ስሒበዮ ዘቢኤ ዘይፈልጥ፣ ስሕብ ኢለዮ። መሊሱ ኣሰንቢድኒ ኸዓ እቲ ምስሓበይ ከዓ። ውይ ሓውየ፣ ውይ ሓውየ፣ ውይ ሓውየ ኢለ። ነዚ እግረይ ከምዚ ገይረ ደጋጊመዮ። ሓካይም ጸውዕለይ ኢለ ሽዑ ጸዊዖምለይ። ሰሓቦ እስከ ዘርግሓዮ፣ እስከ ሰሓቦ ዘርግሓዮ፣ ሰሓቦ ዘርግሓዮ እንዳበሉ ፈቲኖም፣ ባቃ ሓዊኻ ኢኻ ኢሎምኒ። ብድድ ኢለ ተሲኤ። ብድድ ኢለ ተሲኤ። ድሕሪ ወርሒ ኸውን እዩ። ተሲኤ፣ ተሲኤ ኸዓ ከም ኣመለይ ክመልቖ ጀሚረ። ኣሲሮም መሊሶምኒ። ቁሱን ኣሲሩ መሊስኒ እቲ ሓኪም ብርጌድና። ኣሲሩ ሰብ ገይሩ ንዓንበርበብ መሊስኒ። ኣብኣ ተቐጺዐ። ኢልና ሻድሻይ ወራር ተወዲኡ ናብ ኣሃዱና ከይድና፣ ድሕሪኡ ናብ ሰላሕታ ተሰጊሩ። እዚ ኣጻድፍ ናይ ብሌቓት ዝበልኩኻ ምብራቕ ናይ ብሌቓት ዘሎ ቦታታት ንምዕራብ ሸነኽ ሸቶቶ እዩ። ንምብራቕ ግን ጸድፊ እዩ። ሕጂ ብኡ እየን ዝወፍራ ዘለዋ። ጸላኢ ብኡ እዩ ዝወፍር ዘሎ። ኣታ ወጻኢ ከምዚ ትተሓላለ ኢኻ ብየማን ብጸጋም። ደናጉላ ነቕርብ ከክንዲ ዝኸውን ደናጉላ። ከክንዲ ዝኸውን ደናጉላ ነቕርብ። ሕጂ ከም ስርዓት ገረብ ቆሪጽና ከምዚ መለኪኖ ንጥቀመሉ፣ መንቀይ ነዳልወሉ፣ ታኮ ጌርና ገለ ጌርና እንታሊና ንጸንሕ። ከም ስርዓት ኢኻ ተዳልዎ። ብረድዮ ትተሓበር ተጸጊዐን ኣለዋ፣ ሓንቲ ስደት ትበሃል ትሰድድ መደረጋሕ። ነዛ ጎቦ ለኪምዋ እዩ ዝኸይድ፣ ክንዲ ገለ ደንጎላ ተሰዲድካ። ሓመድ ገብረን ከካብ ዘለዎ ተሰኪምዎን እዩ ዝኸይድ። መደረጋሕ ጌርና ውድእ ቀኒናየን። ሕጂ፣ ወሪድና ካይንፍትሸን ኢና ንዐን። እተን መደረጋሕን ቦምባን ንቐትለን ወሪድና ኣይንፍትሸን ኢና። ኣብኡ ክንደይ ተኸሚረን ኣለዋ ኣይንሪአን ኢና። በቲ ካልእ ቦታ ግን ከቢድ እዩ ነይሩ ብጣዕሚ። መግቢ ዝኣትወካ የለን። ኣዝዩ ርሑቕ እዩ እቲ ቦታ፣ ፍንቱት እዩ። ካብ ወጀባ፣ ማኪና ብወጀባ እያ ትሓልፍ። ካብኡ ንዜሮ ሰንጢቕካ ናብኡ ንኽትከይድ ነዊሕ እዩ። ድሕሪ ሰሙን እዮም ዝምለሱኻ፣ ውግኣት ሒዞም እንድሕር ከይዶም፣ ድሕሪ ሰሙን እዮም ዝምለሱኻ። ሕጂ ከምዚ ኢልና ሓሊፉ፣ መቸም ከቢድ ሓሊፉ። ደሓር እቲ ቦታ ብርጌድ 31 ኣትዮሞ፣ ኣብኡ ዘይተኣደነ ወርቂ ኣብ ክሳደን፣ ካትም ኣብ ኢደን፣ ሰዓታት ኣብ ኢደን፣ ዘይተኣደነ ፈቲሾሞ ነዘን ብመድረጋሕ ንቐትለን ኔርና ዝበልካ፣ ነታ ቦታ ሽም ኣውፂኦምላ፣ ጀዛን ኣውፂኦምላ። ጀዛን ማለት ናይ ስዑድ ዓረብ ቀረባ ከተማ ነይራ። ንጡፍ ንግዲ ዝካየደላ። ጀዛን ኢሎማ እታ ቦታ። እንታይ ማለቶም እዩ? ብርጌድ 31። ሃብቲ፣ ሃብታም። መዓት ወርቅን መዓት ሰዓታትን እዮም ረኺቦምለን። ናይ ፈተሽናየን ቀቲልና ጥራሕ ዘይገዲፍናየን እምበር። እዋ። ወሪድና ኣይፈተሽናየን እምበር፣ ከጸድፊ ወሪድካ ፈቲሽካ ክትምለስ ከቢድ ይከኣልኒ። እዚ ክትብሎ ዝጸናሕካ ብፍላይ ካብ ቀዳማይ ወራር ክሳብ ምዝናቕ ማለት እየ፣ ክሳብ ሻድሻይ። ሻብዓይ ወራር በሎ። ሻብዓይ ሰላሕታ እዩ፣ እዋ። ክሳብ ሰላሕታ ወራር። ከመይ ነይሩ እቲ ድልየት ወኒ ናይ ተጋዳላይ? ምክንያቱ ዋ፣ ብዙሕ ስማዕ፣ ነይርዎ ሰብ ጸላኢ። እንዳተሳሓለ እዩ ዝኸይድ። ከም ላማ እንዳተሳሓለ እዩ ዝኸይድ እቲ ሰብ። ድሮ ሕጂ ኣብ ቀዳማይ ወራር ብሓደሽቲ ኮይንና ተሳተፍናዮ ሲ፣ ኣብ ዝብለካ ዘለኹ ግዜ፣ ዳርጋ ንመራሕቲ ጋንታት በቂዕና። መራሕቲ መሳርዕ ኣለና። ከማና ዝነጠፉ እውን መራሕቲ ጋንታት ዝበፅሑ ነይሮም። እዚ ከምዚ እንዳበለ መቸም ሓሊፉ ብጣዕሚ እዩ ሓያል። እቲ ግዜ ሲ ስሒልዎ ነቲ ተጋዳላይ። ስሒልዎ ናይ ብሓቂ ከም ላማ ተሳሒሉ። ሰላሕታ እያ ግናይ ነይራ። ስለምንታይ እያ ሰላሕታ ግናይ? ስለምንታይ እያ ግናይ ኮይና? ግናይ እንታይ ይመስለካ? ሓደ እቲ ሃንደበትነት ቁሩብ ክሳይ ገይሩና ነይሩ። ኣብ ሓልሓል ኣብኡ ዝነበረ ኣሃዱታት ፅርግርግ ኣቢሉ ክተሓዝ ዘይግብኦ ቦታታት ሒዙ ጸኒሕና መጀመርታ። ወታስ ኣፍሪስዎ እቲ ግንባር ሓልሓል። በዚ ዝባን ዝባን ሸካይ ዝበሃል ቦታ መንጎ ሩባ ዓንሰባን ዛራን በዚ ኸኣ፣ ንኦሮታ ዝበሃል ወሪዱ ንዓዳይ ተቐልቂሉ ጸኒሕና። ኣብኡ ሕጂ ነቲ መጥቃዕቲ ናይ ጸላኢ ዘፍ ኣቢልካ እንደገና ጸረ መጥቃዕቲ ክትገብር ከቢድ እዩ ነይሩ። ብዝኾነ ብኔው ተመቓቒሉ እቲ ብርጌድና። ቦጠለን 3 ሸካይ ከይዱ፣ ቦጠለን 1 ኦሮታ ጸኒሕና። ቦጠለን 2 ከዓ መጺና ብድሕሪት ኢና ወጺና፣ ኣብ ክልቲኦም ተመቒልና። ኣብ ክልቲኦም ተመቒልና መቸም ተሓጋጊዝና ኣውጺናያ ግን ጸላኢ። ካልኦት ከዓ ተደረብቲ ብርጌዳት መጺናና፣ በዓል ብርጌድ 58 መጺአን ሓድሽ ሓይሊ፣ ዕሩፍ ሓይሊ። ጸረ መጥቃዕቲ 10 ዝባን 10 ኣውጺእና፣ በቱ እቲናዮ ኣብ ሓልሓል። ሓልሓል ኣብ በዓል ራህያ ኣብጺሕናዮ፣ ኣብኡ ጠጠወል ኮይኑ፣ ኣብኡ ሽዑ እቲ ድሕሪኡ ዝተኻየደ ኹናት ካብኡ እዩ ቀጺሉ። እታ ሰላሕታ እንታይ እቲ ክብደታ መስለካ? ምድላው ኣይነበረን። ምድላው ደይ ተገብረሉ እዩ። ሰላሕታ እያ ነይራ። ብወገን ናትኩም። ዋላ ንሓደ ዝተሃስየ ውጉእሲ ሳልሳይ ዓለም በጽቢጽካ ክትቦ ከማን ከባድ እያ ነይራ። ዋላ ኣብቲ ሕክምና፣ ዋላ ኣብቲ ማእከላይ ሕክምና ሳልሳይ ዓለም እውን ዘይርከበሉ ደረጃ ነይሩ። ሻድሻይ ወራር መዓት ቦሽቦሽ እዩ ነይሩ። ርክ ከቢድ ምድላው እዩ ተገይሩሉ ሻድሻይ ወራር። ናይ ሞትን ሕየትን ምድላው ስለ ተገብረሉ ሻድሻይ ወራር ከም ፈኲስ ኢና ሓሊፍናዮ። ብፍላይ ብኣና ሸነኽ ከዓ ብዙሕ ተንቀሳቒስና ኢና፣ ግን ከቢድ መስዋእቲ ይነበረናን። መስዋእቲ ከቢድ ዝኸፈልና ኣብ ሰላሕታ ኢና። ከምዚ ዝብለካ ኣብ ዘይተደልየ ቦታ ስለ ዝተጸንሐ። ደሓር ንጸላኢ ኣብ ምክልኻል ጸኒሕካ፣ ኣብ ምክልኻል ኣረብሪብካስ ተኸላኺልካ እንደገና ጸረ መጥቃዕቲ ክሳብ ምግባር ስለ ዝነበረ ነዊሕ እቲ ግዜ ትውግእ ነዊሕ እዩ። ኣብዚ ሕጂ ኣብዚ ጉዕዞ ትብሎ ምሳኻ ዝነበሩ ብጾት ዝስውኡ። እንታይ ኢልካኒ ኤፍሬም? ምሳኻ ዝነበሩ ብጾት ዝስውኡ ደቂ ዋ። ኣንስትዮ ይኹኑ ደቂ ተባዕትዮ ነይሮም እንድዮም? መሊኦም፣ ዋ። መስዋእቲ ዝኸፍሉ ብፍላይ ካብቶም መራሕቲ መሳርዕ፣ መራሕቲ ጋንታ ቀዳሞት ዝሓልፉ እዮም ኩሉ ግዜ። እስከ ዘክረለይ፣ ዘይትርስዖም ካብ ኣእምሮኻ ኩሎም ክትዝክሮም ኣይትኽእልን ኢኻ ግን። እወ፣ ኩሎም ክዝከሩ ይኽእሉ። ጦብላሕታ ገሊኦም ዝገድፉ ዘኪርካ ኣለዉ። ንገሊኦም ተቢልካ ካብ ቁሩብ ስክፍታ ፈጥር። በርኪ ኩሎም ክዝከሩ ዝግብኦም እዮም። ቀንዲ ቀንዲ መራሕቲ ሓይልታትና ኣብ ሻድሻይ ወራር ጋፎ ተሰዊኡ። ጋፎን ወታፍላን ዝበሃሉ ነይሮም ኣብቲ ቦጠሎን 2 ኣዝዮም ፍቑራት። ፍትዋትካ። ክልቲኦም ብሓንሳብ ሰዊኦም። ከምኡ እዩ፣ ካብ ጎንኻ ብዙሓት ብጾትካ ስውኡኻ፣ እንደ ኢልካ እሞ ስታይ ክትገብሮ ኢኻ። መዓስ ኢኻ ተሃሪምካ? ኣነ ደሓር እየ፣ 88 እየ ተሃሪመ። ሰላሕታ ብከምዚ ሓሊፉ፣ ካብኡ ጸረ መጥቃዕቲ ኮይኑ። ጸረ መጥቃዕቲ ብሃበሮ ጸረ መጥቃዕቲ ጌርና። ዘይርስዓኒ ብኡ ኣብ ሓንቲ ቦታ በዚ ሸነኽ ሃበሮ፣ ሃበሮ ጻዕዳ ደፊእና ንዓላጋ ገጽና ከነቐልቅሎ ንጸላኢ። ሓንቲ ጎቦሲ ከምዚኣ በዚ ቅልቅል ኢልናያ ንሕና። ኣምሓራ ኸኣ ካብ ማዕዶ ክከታተላና ስለ ዝጸንሓ ገዲፈንኣ ክወርዳ ኣብታ ጫፍ ኣርኪብናየን። ንሕና በዚ ክንቅልቀል ሰን ካብ ጫፍ ሃትፋ ነይሮም በቲ። ሰን ጫፍ ክሃትፋ ሓድሽ ሓይሊ መጺእወን ሽዑ። ሓድሽ ሓይሊ መጺእወን ከምዚ እዛ ሳንጣኻ ዘለታ ኣብ ማእኸል ሓንቲ ኩጀት ነይራ ኣብታ ጎቦ። ኩጀት ብርኽ ዝበለት። ንዓ መን ቀደመ ሽዑ ተቐዳዲምና። ሰን ገጸን ግልብጥ ኣቢለን ንሕና ኸኣ ብጉያ። ሕጂ ቀዲመናና ሒዘና ከም ዝፍንትት ኢልና ተኹሲ ጀሚርና፣ ተኹሲ ጀሚረና ኣለና፣ እንታኾስ፣ እንታኾስ። ሕጂ ሳልሳይ ርእሰይ ብጎኒ ውርድ ኢለ ይኸይድ ናብአን፣ ናብቲአን። ኣይረኣያንን፣ ምሳ ጋንታና እየን ዝተኾሳ ዘለዋ። ናብኡ እንዳተኮሳ ሕጂ፣ ናይ ሞት ሓደጋ እንዲ ክነግረካ። ውርድ ኢልና ከምዚ ይቕጽል እሞ ኣብዚኣ ኮይኑ ብሬን ይጭርግፍ ኣምሓራይ። እዛ ጋንታና ይጭርግፍ ብሬን። ሕጂ ቡምባ ኢድ ከእትወሉ ኢለ ይኸይድ ምስዞም ክልተ ደቂ። እታ ሳልሰይትና ጓል እያ ትርፍ ኢላ ርሕቕ ኢላ። እቲ ምሳይ ዘሎ ምሳይ ኣሎ ጎበዝ እዩ። ጽጋዕ ሕጂ ከይትነውሓኒ እዛ የማነይቲ ኢደይ ናይቲ ናይ ቀደም ድኽምቲ ስለ ዝኾነት ቡምባ ኢድ ጽቡቅ ጌራ ኣይተደርብየንን እያ። ተጸጊዐ ጸቢቐ ከእትወሉ ኢለስ ኣዝየ ተጸጊዐ ኣብታ እግሩ። እምቢ ኢሉ እንዳተኮሰስ ኣብ እግሩ መጽየ ኣብዛ እግሩ፣ እግሪ እታ ብሬን። ሕጂ ቡምባ ክድርቢ ከምዚኣ ክገብራ ከለኹ እዛ ኢደይ ርኢ ቢልኒ። ርኢኒ ኣክንዲ ግብረ መልሲ ድወስድ ክሃድም ጥራሕ ተስዩ። ኣነ ኸኣ ሰዲዳያ እታ ቡምባ። ሰዲዳያ ሓይሊ ስለ ዝሰኣንኩላ ኣብታ ገምገም ሃሪማ ናባይ ተመሊሳ። ናባይ ተመሊሳ ሃዲመላ ኣነ ከምዚ ኢለ። እቲ ምሳይ ዝነበረ ግን በዚ ጎበዝ እዩ ነይሩ ኣሕሊፉ ንቕድሚት ስለ ዝሰደደላ ረፍቲትዋ እታ ብሬና ነብሳን ክሳይ ጌርናያ። ከምዚኣ ብገዛእ ቡምባይ ካብ ናይ ሞት ሓደጋ ወፅየ። እዚኣ ኣለካ ኢለ እታ ካልእ ኣጋጣሚታት ከ? ተመሳሳሊ ዘይርሳዕ። ካልእ እቲ ዝኣተኻዮ ኣጋጣሚታት ውግኣት ኣዝዩ ኣሎ። ብዙሕ እዩ። ኣጋጣሚታት ኣብቲ ጸረ መጥቃዕቲ፣ ኣብቲ ጸረ መጥቃዕቲ እንዳገበርና ከለና፣ ህጁም ብሬን ጭርግፈና ንሃጅም ንጎይ፣ ሽንቲ ብዕራይ እንዳገበርና ንጎይ ጎልጎል እዩ። ንጎይ፣ ንጎይ በዚኣ ሃሪሙኒ። ፊልድ ጃኬት ነይሩኒ። ኣብዚ ፊልድ ጃኬት ኖትቡክ ገለመለ ገለ ነይሩ። በዚኣ ጸጋማይ ኣፍ ልበይ ነቲ ኣብቲ ፊልድ ጃኬት ዝነበረ ወረቓቕቲ። ኖትቡክ ገለመለ ንዑ ሙሉእ ብሙሉእ ኣምኪላ እዛ ጥይት እታ ጫፍ ጥወይ ጨሪማታ ነዛ ጸላም። ንዓይ ጨሪማ ክንዲ ናብ ልበይ ትኣቱ ደኺማ። ናብዚ ተጠውያ፣ ናብ ኢደይ ተጠውያ። ኢድካ ኣዝያ ዶ ተሃስያ ዋላስ ፈኺሳ በቲ ናይ ወረቐት ኖትቡክ ደኺማ እታ ጥይት? ከምኡ ድያ ኮይና፣ ከምኡ እያ ትኸውን እንዴ? ብዙሕ፣ ብዙሕ ኣቑሑት እዩ ነይርኒ። ብኡ ድያ ፈኺሳ ዋላ እንታይ? ነታ ጫፍ ጥወይ፣ ነታ ጸላም ጨሪማታሲ፣ ኣከንዲ ንውሽጢ ትኣቱ ናብ ኢደይ ተጠውያ። እዚኣ ከዓ ሓንቲ ተገርመኒ ነገር። ኣፍ ጡብካ ጨሪማ ናብ ኢድካ ኣትያ ማለት እዩ። እዋ። ቀልጢፍካ ዶ ሓዊኻ? እታ ኖትቡክሲ ድሒናትካ ማለት እዩ ብዙሕ። እዎ ማለት እዩ። እዚ ሓደ ካብኡ ሰላሕታ ተወዲኡ ተሰነ ከይድና። ኣብ መጥቃዕቲ ተሰነይ እውን ተሳቲፍካ ኢኻ? እዋ። ከመይ ነበረ? ተሰነይ ጸገሙ ፈሊጡ ሻዕብያ ከቢድ ምድላዋት እዩ ገይሩ፣ ተገይሩ። ኣብ ተመሳሳሊ ቅርጺ መሬት ምድላዋት፣ እዚ ተመሳሳሊ ቅርጺ መሬት ምባል ጌርና፣ ልምምድ ጌርና፣ ገለ ጌርና፣ ገለ ጌርና፣ ግን ዋላ ኣርብጅቱ ዓጢቕና ነይርና። ምኽንያቱ ኣገዳሲት ኩናት ምዃና፣ ውግእ ምዃናሲ ክንብገስ ከለና ኢና ፈሊጥና፣ ምኽንያቱ ፈሽልተ ይብላ እያ። ክልተ ታንኪ ኣትየን ምሳና ዘይርስዓኒ። እዘን ክልተ ታንኪ ከክልተ ቡምባ ዓጢቐን ኣትየን። ከክልተ ቡምባ ጥራሕ። ኦንሊ ቱ። ዋእ። ሕጂ በቲ ሸነኽ ብሎኮ ኣስመራ ናይ እንዳ 58 ቦጦሎኒ ብኡ ዝኣተወት ነይራ። ብኡ እየን ከኣ ከይደን። ንሕና ብንዮ ብሸነኽ ምዕራብ ኢና ኣቲና። ሕጂ እቲ ቡምባታት ኣብቲ ካውሒ ስለ ዝጸንሐና ኣምሓራ በዚ ብሎኮ ኣስመራ ኣብኡ ወዲኦንኦ ቁሩብ ግዜ ወሲድሎም ኣራፍድ ስለ ዘበሉ እቲ ቡምባ ኣብኡ ተወዲኡ። ተሰነ ክእቶ ከሎ ህጁም ምስ ኮነ ኣርኪብወን ታንከኛ ነተን ኣምሓራ። እቲ ጎልጎል እንዳሃደማ ኣርኪብወንሲ ናተን መሲልወን ደይበንኦ። ስቕ ኢሉ ደይብወን። ትሮ ትዕጽው ዕጽው ኣቢሉ ኣደይብወን። ኣደይብወን 11 ኣምሓራ ደይበን። እዚአን ደይበን ምስ ወደኣ ነታ ትሮታ ዚሩ ጣዕ ኣቢሉ ንኹለን ኣርጊፍወን። ከምዚኣ እንዳበለ ጥይት የብሉ፣ ቡምባ የብሉ እዩ። ክስታይ ብካቴና ረጊጽወን። ሳብ ከምዚ ነይሩ እቲ ምረቱ። ኣብኡ ምስ ኣተና ግን ነፍሲ ወከፍ መኽዘን ኣብ ተሰነ ዘሎ መኽዘን ደቡ ዋላ ናይ እንዳ ባራቶሎ ዝነበረ ዋላ ገለ ተተኳሲ ጥራሕ መሊኡ ጸኒሕና። ንህዝባዊ ግንባር ሙሉእ ሙሉእ ዳርጋ ማዕረ ጸላኢ ኣዕጢቕዋ። ክሳድና ገጭቡ ክንጽዕን ኣብኡ ዝቐነናዮ። ቡምባታት ተፈላለዩ። ናይ ኩሉ ዓይነት፣ ዋላ ምሳና ናይ ዘየሎ ዕጥቂ። ዋላ ቢኤም ኣይማረኽናዮን ሽዑ፣ ናይ ቢኤም ቡምባታት ማሪኽና። ረኺብና ሽዑ። ዋላ ናይ 130 ቡምባታት ከይተረፈ ረኺብና። እዚ ኣብ ኢድና ዘይኣተወ ጽዋር እዩ። ደሓር እዩ ሰሜናዊ ምብራቕ ሳሕል እዩ ክኣቱ ኢድና ተኣትዩ። ናይ በዓል ቢኤም። ማዕረ ክንደይ ለውጢ ገይሩልኩም ሽዑ? ዋዕ። ቀሊል ድዩ ዳ? ማዕረ ጸላኢ ገጥ ኣቢሉና። ንሰሜናዊ ምብራቕ ሳሕል ከነጥቅዕ ክንከይድ ከለና ሲ ብምሉእ ርእሰ ምትእምማን ኢና ኣቲናዮ። ምኽንያቱ ማዕረ ጸላኢ ዓጢቕና። እዚ ቆይቆይ ዶ ይብሉ። ታንክታት ከም ድላየን ዓጢቐን ኢና ኣቲናዮ ሰሜናዊ ምብራቕ ሳሕል ከነጥቅዕ። ኣብኡ ሕጂ፣ ብፍላይ ከኣ ሓደ ዝፈሸለ መጥቃዕቲ ነይሩ። እወ። ካልኣይ ከኣ ዕዉት መጥቃዕቲ ነይሩ፣ ዳርጋ ወርሒ ዘይመልእ ግዜ እሞ፣ እስከ ብዛዕባኡ ከኣ ገለ በለና። እታ ናትኩም ከኣ ተሳታፊት ስለ ዝነበረት። እወ። ኣቲና መቸም። ተገሊጹ ክግለጽ ከሎ፣ ሎሚ ቆይቆይ የለን። ታንክታትና ማዕረ ጸላኢ ስለ ዝዓጠቓ፣ ኣፍንጫ ንኣፍንጫ ምስ ታንክታት ጸላኢ ክራጸማ እየን ኢልና መራሕ ብርጌድ ኣኪቡ። ወዲ ልብሱ እዩ ገሊጹልና፣ ወዲ ልብሱ ነይሩ ምሳና። ኣቲና ግን ኣይኣተዋን ታንክታት ምሳና። ተመዲበን ኣይሰዓባናን፣ ግን ብዝተፈላለየ ምኽንያት እንደ ናተን ምኽንያት ነብረን። ንዓና እኳ ቀይሙና፣ ሽዑ ብዙሕ ኣቆጢዕና። ምስ ዝኾነ ግን ኣቲና ብዝተባሃልናዮ ብድሕሪት ተጠዊና ብሸነኽ ምብራቕ ብጎላጉል መንገዲ 5 ሰዓት ከድና ኢና ነቲ እዚ ናይቲ ግንባር ንዑ ነጥቅዕ መጀመርታ። ኣጥቂዕናዮ፣ ፋሕፋሕ ኣቢልናዮ፣ ዝሃድም ሃዲሙ፣ ዝቕተል ተቐቲሉ። እቲ ጀነራል ሑሰን ኣሕመድ ዝበሃል ናይቲ ግንባር ዝመርሕ ነበረ፣ ንግንባር ገጹ ሃዲሙ ናብቲ ታሽሙ ኣይተቐትለን ኣይተታሕዘን። መዓስከሩ ግን ኣፍሪስናዮ፣ ተቖጻጺርናዮ፣ ኮፍ ኢልናዮ። ካብኡ ታንክታት ከም ዝብለካ ኣይሰዓባናን። ብቕድሚት በቲ ግንባር ከጥቅዕ ዝግብኦ ከኣ ኣየጥቅዐን። ኣየጥቅዐን፣ መሬት ወጊሑ ተገዲዕና ኣብ ዝጎልጎል። ተገዲዕና፣ ጸላኢ ከኣ ተዓጻጺፉ ካብቲ ግንባር ታንክታት ኣውጺኡ ብድሕሪት ጠውዩ ኣብቲ ጎልጎል ብድሕሪት ኮለናስ እንደገና ጎልጎል ስለ ዝኾነ ከም ዘላዩ ንዓና ብድሕሪት ጠውዩ ታንክታት ገይሩ ከኣ ያላ ኢልና። መቸም ነፍስና እንዳተኸላኸልና ወጺና፣ ዝተርፍ ተሪፉ፣ ዝማረኽ ተማሪኹ፣ ዝስዋእ ተሰዊኡ፣ እንዳተኸላኸልና ነፍስና ወጺና። እዛ ክሳርያ እዚኣ ብሰንኪ ታንክታት ዘይምህላው እዩ፣ ከምቲ ውጥን ዘይምኻድ እዩ። ሙሉእ ሙሉእ እንዳተኸላኸልና። ታንክታት ምስ ዘይምህላው እቲ ግንባር ከኣ ከጥቅዕ ኣይተበገሰን። ብርጌድ 23 ምስ ኣተወሲ ንጸላኢ ከይተረፈ እዩ ዘባህርር ነይሩ እምበር ፈሺልዎ ኣይፈልጥን እዩ። ዝሓዞ መጥቃዕቲ ፍሽለት ዝበሃል ኣጋጢምዎ ስለ ዘይፈልጥ ኩሉ ሰብ ሓሪሩ ሓዚኑ ሓዚኑ። ልዕሊ ኩሉ ነገር ከኣ ስውኣትና ኣይቀበርናዮምን። እንደገና ጸላኢ ምቅያር ስለ ዘይገበረ፣ ድሕሪ ወርሒ በታ ዝነበረታ ብኸምታ ዝተሓስበታ ክትድገም ተመዲቡ። ሕጂ ንስኻትኩም ኣዕርፉ፣ የዕርፉ፣ ኣብቲ ግንባር እተው፣ ግንባር ናቕፋ፣ ካብቲ ግንባር ናቕፋ ዕሩፍ፣ ናቕፋ ወሲዶም፣ ኣብ ዑር ሓሪዶም፣ ገለመለ ገይሮም፣ ገለ ኮታስ ነቲ ሞራል ክብዎ ነተጋዳላይ ብዙሕ እዮም ጽዒሮም። ግን ዋላ ሓንቲ ተመልሰን ሞራልና። ካብኡ ኢሎሞም እቶም ሓለፍትና፣ ንስኹም ኣብዚ ተዕርፉ። ካብዚ ዕሩፍ ሓይሊ ወሲድና ከነጥቅዖ ነቲ ግንባር ተባሂሉ። ኢልዎም እቲ መራሕ ብርጌድ፣ በፍጹም። እዞም ተሪፎም ዘለዉ ካብ መስዋእቲ ዘዘሊሎም ናብ ጸላኢ ክኣትዉ ተዘይኮይኖም፣ ብኸምዛ ዘለውዋ ሞራል ድሕሪ ሕጂ ኣሃዱ ኮይኑ፣ ከም ኣሃዱ ዝኣሃዱ ክቕጽልን ክነብርን ኣይክእልን እዩ። ኣብኣ ተመሊሱ ነቶም ኣብኣ ዝወደቑ ብጾቱ ተዘይቀቢርዎም፣ ኣሃዱ ኮይኑ ይቆጽልኒ ፋሕፋሕ ክብል ኢልዎም። ኾነ ኺዱ በሉ ኢሎምና። ብኣ በታ ዝኣተና ኣቲና መሊስና። እታ ዘረባ ሓቂ እያ። እወ። እታ ዝበላ ዘረባስ ሓቂ ድያ? እወ። ሓቂ እያ፣ ምሽ? ብኣ ኣቲና። ብኣ ኣቲና። እቲ ውግእ ናይ ሽዑ ከማን ብርትዕ። ህልኽ ተታሒዙ፣ ዋላ ታንክታት እውን እታ ናይ መጀመርታ ቁሩብ ሰሚዓቶም ነይራ፣ ቁሩብ ዳርጋ ነቒፍናዮም፣ ዛሪብናዮም ስለ ዝኾንና። ኣትዮም በቃ ንዓና ክረውፅና ደልዩ ነይሮም ታንክታትና። እዚ ሕሉፍ ሓሊፉሲ እቲ ግንባር ኣይትፈልጦን ኢኻ እምበር፣ ብኔው በዓል ኣስራይ ዝኣተወ ታንክ ናህናሲ ጸላኢ ከይተቆርጸ ከሎ፣ ማእከል ጸላኢ ሰንጢቓ ናባና ንጫፍ ንየማን ሸነኽ መጽያ። ናይ ጸላኢ ታንክ መሲልና፣ ንሕና ከይትፍንጥስ፣ ያኢ ተፍርሰና ኢልና ኣርፒጂ ዳሊና ኣላ እንተርኤናዮ፣ መጺጡ ኢሉ ብድሕረና ንዓና ተጠውዩ ንቕድሚት ጥሒሱና ኣትዩ። ታንክ ናህና ምዃና ኣረጋጊጽና። እቲ ናህሪ ክሳብ ከምኡ ነይሩ። ከምዚ ኢሉ መቸም ከመይ ዓይነት ስርሒት ተኻይዱ ሽዑ? እንታይ ዓይነት ዓወት ተረኺቡ? ክሳብ ኣበይ ከን ጸላኢ ሓጊሒኩሞ? ተሓጊሒጉ በቃ። ሓጊሒግና ማርሳ ተኽላይ ዓሊብና። ክራይ። ኣብ ክራይ ካ ዝነበረ ጥፊካ በቃ ኣብ ቀላይ ኮይኑ። ማርከን ኣብ ቀላይ ኮይኑ። ሽዑ በቃ ግደፎ ተረዘቐ ከምዚ በቃ ንህዝባዊ ግንባር ዝቐየረ መጥቃዕቲ ከኣ እዚ። 100 ካብ 100 ዝቐየረ። እቶም ዘይነበሩ ጽዋር በዓል ቢኤም፣ ወንጫፍ ሮኬት፣ በዓል ገለ ኩሎም እዚኦም ተማሪኾም ዳርጋ ተመዓራሪና ምስ ጸላኢ። ሕጂ ንናደው መጥቅዒ ዝኸውን ዝኣክል ለበለ እዩ ተረኺቡ። ክቡራትን ክቡራንን ተኸታተልትና፣ ካልኣይ ክፋል ምስ ገዲም ተጋዳላይ የማነ መንግስቲ ኣድሓኖም ዘካየድናዮ ኣብ ታሪኽ ዝተመርኮሰ ቃለ መሕትት ኣብዚ ፈጺምናዮ ኣለና። ሳልሳይን ናይ መወዳእታን ክፋሉ ድማ ድሕሪ ቁሩብ መዓልታት ተኸታተሉና፣ ሽዑ ከነቕርበልኩም ኢና። ክሳብ ሽዑ ሰሰናይ ንኹላትና። ደሓን ቀንዩ። ዓወት ንሓፋሽ።